ጥዑም ኮታስ ዘይንስኻ ማለት ንስኻ ዘይንስኻን ክትመስል ማለት እዩ። ሕጂ እቲ ምውሳእ ንዓይ ምምሳል እዩ። ብዓብዪ ኣነ ዓደይ እየ ዝፈቱ። ካብ ዓደይ ክወፅእ ኣይፈቱን እየ። ማጨሎ ጥራይ ዘይኮነስ ሓፈሻዊ ዓደይ ገዲፈ ወፂአ ናይ ፊልም ማጨሎ በቲ ሓደ ተሓጒሰ የሐጉሰኒ፣ በቲ ሓደ ከዓ ግን ተሰሚዕኒ ምሻሎ ከምዚ ይስምዓኒ ነይሩ፣ ናፍቆት ይስምዓኒ ነይሩ፣ ገለ ውሽጠይ ይትንክፈኒ ነይሩ። ደሓር ግን ኣነ ከም ዝተሸለምኩስ ኣይፈለጥኩን። ጓለይ ማማየ እንቋዕ ሓጎሰኪ ኢላትኒ፣ እሳ እያ ተቐቢላትኒ። ኣጋጣሚ ብኣያ ሰሚዐዮ ከም ዝተሸለምኩ። ካብኡ ከምዚ ኣደ ሓደ ስለ ዝኾንክስ እሳ ገለ ተኣሽሙ ካልኣይቲ ጓል። ሕጂ ለካ ሓደ ንመጀመርታ ግዜ እዩ እቲ ከምኡ ዓይነት ሽልማት። ካልኣይ ነገር ሓሚመ፣ ካብ ኩሉ ነገር ተገሊለ፣ ካብ ሰበይ ተፈልየ፣ ካብ ዓደይን ካብ ኩሉ መሳርሕተይን ኣሕዋተይን ተፈልየ በይነይ በይነይ። ስነ ጥበብ ስነ ምግባር እዩ። ሞያኻ እንድሕር ተፍቅሮን ተኽብሮን ኮንካ እዩ ክብሪ ዝህልዎ፣ መልእኽትኻ ከዓ ተመሓላልፍ። ኣየለን ስለ ተገቲርካ ማይክሮፎን ሒዝካ ዝደረፍካ፣ ተዋሲእኻ ተዋሳኣይ ኮንካ ህዝቢ ስለ ዝረኣየካ ብስክሪን ስነ ጥበበኛ ማለት ኣይኮንካን። ስለዚ ዓባይ መደብ እያ ተትቕፅል ከማ ናይ ንምንታይ ዶ ተሸሊሙ? ኣነ ከም ተዋሳኢት ናይ ፊልም ማጨሎ ከም ነዊሕ እዋን ምስኦም ዝተጓዓዝኩ ክምስክር እንተኮይነ ንሃኒባል ክምስክረሉ እየ። ማሕታ እዩ ብዓብዩ ዳይረክተራ። ኣብ ገለ እዋን ናይ ጥዕና ፀገም ኣጋጢሙ እውን ሕክምና ከይዱ ነይሩ። ብምሉእ ሓላፍነት ተሰኪሙ ነታ ስራሕ ዝሰርሓ ሃኒባል በለፆም እዩ። ሃኒባል በለፆም እዩ ዳይረክተረይ፣ ዳይረክተር ናይ ዝኾነ ናይ ፊልም ማጨሎ ተዋሳኢ። ስለዚ ኣነ ንሃኒባል እፅበዮ ነይረ፣ ከም ሰብ ኣይረኣኽዎን። ንመምዘኒታቶም ዝምልከት ግን ክዛረብ ከዓ ብቕዓት የብለይን። ምክንያቱ ኮሚቴ ኣይኮንኩን፣ ፈራዲት ኣይኮንኩን። ግን ከም ሰብ ብዙሕ ርእይቶ ኣንቢበ ሃኒባል ታት ከስክረኩም እዩ። እዛ ናይ ማጨሎ ሽልማት ክሲ መዘከርታስ ሃቢ እንተትበሃሊ ንመን ምሃብክ? ንእሽተይ ነይረ፣ 14 ናብ 15 እንዳኸድኩ ኣዝየ ትሕቲ ዕድመ ነይረ፣ ቆልዓ እየ ነይረ። ፀኒሕና ኣብዚ ሞያ እዚ መዘከርታይ ገዲፈ እትብል ተካኢትን ስነ ጥበበኛ ከራኽበክ ዶ? የወ ተጌርካዮ ዶ? ኣትግደፍ። ኣቤት ምሳኻ ምንባር። ጥበበኛታት በዚ ኣጋጣሚ ክቡር ንፉዕ ኣብ ሃገርና ዓቢ ተራ ዘለዎ ብዙሓት ስነ ጥበበኛታት ዘፍረየልና መምህር ኤፍሬም ካሕሳይ ወዲ ኳዳ ካብ ዘፍረየን ስነ ጥበበኛታት ሃገርና እያ። ሓንቲ ብልፅቲ ኣደ ኮኸብ ዝኾነት ተዋሳኢት ከምኡ ክትብለኒ ከላ ንዓይ ዳርጋ ሕጂ ዝውለድ ዘሎ ኮይኑ ይስምዓኒ። ዝበዝሕ ሰብ ድሕሪ ናይ ቃል ንግሓተይ ብዙሕ ግዜ ፅሒፍለይ ሰብ መን ኢኺ ኣበይ ኣላ ዝተገደሰ ሰብ በዚሕ። እዚ ማለት ከዓ ዮሃና ስለ ዘፍረየት ወይ ዮሃና ኣብ ዓይኒ ሰብ ስለ ዘላ ኣይኮነን። እቲ ቃል ናይ ብልፅቲ ኣደይ ንግሓተይ እዩ። ስለዚ ክብሪ ይሃብኪ ይብላ። ኣስመራ ኢንተርቪው ኣብ ዝገብረሉ ዝነበርኩ ግዜ ኣደይ ምሳይ ነበረት። እዚ ምስላ መድሊ። መልሳ ኢላ ከዓ ትመጠኒ። ራሕትን ዝመርዳሕኒ ኢላ ትምልስ እያ። ምትሕግጋዝ ፍቀድ እዩ። ዋላ ኣነ ድዩ ባዕሉ? ኣይፍቀድን እዩ። ካበይ ተሪፍኪ? እዚኣ ሰሚዐ እያ ማለት እዩ። ዋላ። ሽዑ ዳሽ ዳሽ። ሰብኣይ ክልተ ሞተ። ሰብኣይ ኔውሎ ጆኩን ሞተ። ኣይኮነ፣ እሳ ንባዕላ ምስላ እንደ። ሰብኣይ ሰበይቲ ስዕዋላ? ኖ፣ ኖ። ቀደም ኣብ ሜዳ ከምዚ መሃይምነት ገለ ዘየጥፍእሲ ኣብ ይመሃሩ ነይሮም እዮም። እዋ። ይምህሩ ነይሮም እዮም። ህዝባዊ ግንባር ሕጂ ንምስላስ ብምስላ መልስ ነይሩ። ሕጂ ትግርኛ ከምቲ ዝበልካዮ ንዛረቦ እምበር ዳርጋ ኣይንፈልጦን ኢና። ትግርኛ ንፈልጥ ኢና ክንብል ኣይንደፍርን ኢና። ሕጂ ንምስላ ብምስላ፣ ሕጂ ንኣብነት ዓንፃ ዓንፆ ንማዕፆ ተይልካስ ሕነ ቀራናት ንጓዕማማት። ማማት ትብል። ሕጂ ፈተና እዩ ትግርኛ። ሓደ ኣለም ኣባቡ ዝበሃል ነይርና ተሰዊኡ ከማን ኣለም ሽኮር። ሕጂ ክትቁነን ኢላ ዝመፀት ተላፅያ ወፀት ሂቦምስ ዓቕሚ ፅሂባትሎ። ኣብቲ መልሲ እንታይ መሊሱ? ሕራይ ገበርዋ። ዓቕሚ ኣጽሚማትሉ። ዋጋ ዝኸፈለ ክኸውን ኣለዎ ኣብቲ ሞያ። ዋጋ እንድሕር ከፊልካ ከይህሰው እንተሓልየሉ ኢኻ። ሰልዲ ኮንካ ትዝክር። ሰልዲ ትደሊ ኢኻ፣ ግን ንሰልዲ ኮንካ ትዝክር ነቲ ሞያ። ዘመና ካብዚኣ ከፋት ሰለፋ፣ ካብዚኣ ኣፍ ልባ ከፋት ገለ ኮይና ቪው ክኸይድ ኢሉ ስለ ዝሃቡካ ቪው ከምኡ ዝኸይድ ዘሎ ህዝብና ዝሃብናዮ ኣርቲ መስሎ ሰብ። ምክንያቱ ገለገለ ሰባት እንታይ ኣለዉ መሲልካ፣ ንኩሉ ይኮንኩን፣ ነቶም ገለገለ ሰባት ግን ገልፆም ደልየ። ስርሖም ዘይኮነ ተዋስኦ፣ ህይወቶም ተዋስኦ ሰባት ኣለዉ። ህይወቶም ኣብ ህይወቶም ይዋስኡ። ደይንሶም ምውሳእ ማለት ምምሳል እዩ፣ ሓቂ። ደይንስኻ ኢኻ ትመስል፣ ትመስል ኢኻ። ህይወቶም ተዋስኦ ሰባት ኣለዉ። ኣነ ከዓ ክሰርሕ ተኮይነ ጥዒተ ክሰርሕ ኣለኒ፣ ክገድፋ ተኮይነ ከዓ ክገድፋ ኣለኒ። እሳ እያ እምነተይ። ኣነ ግን ኢልየኒ ፅባሕ ንግሆ ኢልዮም። ኣነ እንታይ ምዃነይ ትፈልጠኒ ኢኻ፣ ብፍላይ እቲ ሓደ ፅቡቅ ገይሩ ካብ ገድሊ ይፈልጠኒ። ፅባሕ ንግሆ ዝኾነ ንዓይ ዝበደለ ሰብ የርእየኒ ኢልየ፣ ዝኾነ ዕንቅፋት ምስ መፀ ክንረአ ኢና ኣነ ንስኻን ኢልየ። እንታይ ከም ትገብራ ነዛ ስራሕካ ስለ ዝፈልጠካ፣ ነዚ መስኪን ሰብ እንታይ ከም ትገብሮ ኢለ ሓፂበ ርሒቐ ኣለኹ ኢለ ቤት ፍርዲ ተፀዊዐ። ኮማዊ እዩ ነይሩ። ፍቓድ ድዩ ክትምስክር ኢለ። ብፍቓደይ ድየ ክምስክርን ከይምስክርን? እወ፣ ፍቓደኛ ኣይኮንኩን። ኣብ ከባቢ እዞም ሰባት እዚኦም ዘለዎ ከማን ኣይተቕርበኒ ኢለ እየ ንኣምላኽ። ግን ንብዓት ሓርገፅ ከም ዘንብዑኻ ነጊረካ ዶ ኢለ። ኣንቢዖምኻ ኢለ። ኣነ ካብቲ ኣካላት ናይ ደቂ ኣንስትዮ ክኽፈት የብሉን ዝብሎ፣ ኣዝየ ክስተር ኣለዎ ኢለ ዝኣምነሉ ኣካላት እየ ተኸፊተ። ግን ታሪኽ እዩ። ኣይተሰማዓንን። ናይ ዳይሬክተር ግዴታ ኣይኮነን፣ ናተይ። ምስ መናጨተኒ እቲ መርማሪ ተቐሊዐ ኣይተሰማዓንን። ጥራሕ ኢሉ ወፃእ ኮይነ ከማን ኣይተሰማዓንን። ቀሊዕኒ እዩ፣ ወላ ጥበየ ተራእየ። ግን ነተን ጀጋኑ ኤርትራውያን ደቂ ኣንስትዮስ ዘሕለፍኦ ግፍዕስ ኣነ እኳ ናይ ጀጋኑ ታሪክ ንኸንፀባርቕ በቒዐስ ጥርሐይ እሞ እንታይ ኮይኑ? ነቲ ግፍዒ ናይ ህዝቢ ኤርትራ ንኸንፀባርቕስ ኣነ ጥበይ ስለ ዝተራእኹስ እንታይ ዝጎድለኒ ኣሎ? ኣብ ከምኡ ስምዒት እየ ኣትየ። መርዓ ክትፍትኒ ነይሩኪ። መን ይመርዓና? ንዓኺ። ኣዋልድ በዚሐን ካብዛ ዓዲ። በቃ ኣኼባ ንግበር ተባሂሉ ተኣኪብና፣ ገለና ንመርዖ፣ ገለና ኮለል ንበል ተባሂሉ፣ ዕጫ ግብር ተበል ካልእ ድሃብ ተባሂሉ መፂኣ። ኣነ ንምንቲ ኣብዚኣ ከለኹ ኣብኡ ከለኹ እንታይ ክብላ ይደሊ ብልክዕ ኣሎ። ብልክዕ ኣሎ። ናይ ምንቲ ጌጋ ናብ ሰብ ተወኪላ። ኩሎም መሳርሕትና ኣይኮኑን ዘይቁኑዓት። ቁኑዓት መሳርሕቲ ከዓ ኣለውና። መሳርሕቲ ትመርፅ። ዊንታ መሳርሕቲ ረኸበትን ዓመት ሙሉእ ታልያ ንምንታይ? ዝያዳይ መኺረ ምስ ነብሰይ ፈትየካ ደስ ኢሉኒ ደስ ይበልካይ ክትመላለስ ሓጊኻ ማዕረ ገዛና ነዊሕዋን ደጋጊምካለይ ሕቶ ፍቕሪ ማይን ጸባን ዓቃል መቕሉል ጠባይካ።